ሰላም ክቡራት ተዓዘብትና፣ ኣብዚ ቀጺልና ነቕርበልኩም ዘተ ኣብ ስኒት ሜድያ ዝተገብረ ክኸውን እዩ። ሰናይ ምክትታል። ሕራይ ክቡራት ተዓዘብትና፣ ተመሊስናኩም ኣለና። ናብ ትቕጽል ሕቶ እምበኣር ክንከይድ ኢና ኣብኡ ከለና ማለት እዩ። እንታይ ፍሉይ ነገር ወይ ጸገም ስለ ዘሎ እዩ እዚ ነገር ብፍሉይ መደብ ክእለ ዝጥለብ ዘሎ? ወይ ስለምንታይ ፍትሒ ኣብ መሰጋገሪ እዋን ብፍሉይ ክተሓዝ ይድለ ኣሎ? ሕጊ ኣብ ኤርትራ ኣሎ እንድዩ? ዝበደለ ብኡ መሰረት ናብ ስሩዕ ፍርዳዊ ኣካል ቀሪቡ ጥርጡር ነብሰ ምክልኻል መሰሉ ተሓልዩ ፍርዲ ይቕበል። እዚኣ ከመይ ትሪኣ? ናባኻ ዶ ከነብላ ሰንጋል ከነዕርፎ ዋላ? ሕራይ፣ እታ ጉዳይ ንጽርቲ እንድያ። ስለምንታይ ፍሉይ፣ ብፍሉይነት ስለምንታይ ኣድልዩ? ስለምንታይ ፍትሒ ኣብ መሰጋገሪ እዋን ንብል ኣለና? ንፍትሒ ንኸይድ ስለ ዘለና ሲ ስርዓት ምስ ቀየርና፣ በቃ እቶም ከምቲ ዝበልክዮ፣ እቶም ዝበደሉ ናብ ቤት ፍርዲ ንሰዶም። ስለዚ እንታይ ፍሉይ ኣተሓሕዛ፣ ስለምንታይ ፍሉይ መደብ የድልየና ትብል እያ እታ ሕቶ ክመስለኒ። ልክዕ ኣለኹ ድየ? ከምኣ ድየ? ጽቡቕ። ሕጂ ንዓይ እንታይ ይረኣየኒ፣ እዚ ኣጋጢሙና ዘሎ ሽግር ኣዝዩ ዓብን ዝተሓላለኸን እዩ። ግዙፍ እዩ ብመጠን፣ ብዓቐን ብጣዕሚ ዓብዪ እዩ። እንደገና ከዓ ዝተሓላለኸ እዩ። ሕጂ እቲ ዝተሓላለኸ ከምዚ ዓይነት፣ በቲ ፈረንጂ እንታይ ይብልዎ ሲ business as usual፣ በቲ ንቡር ኣካይዳ ጥራሕ ክትፈትሖ ኣይትኽእልን ኢኻ ኢለ ቀዳመይቲ ከቐምጣ ዝፍትን። ምኽንያቱ፣ ቀዳማይ፣ ኣብ ንቡር እዋን ገበናት ክፍጸሙ ከለዉ፣ ከምዚ ሕጂ ንሪኦ ዘለና፣ ቀልጢፍካ ነቲ ዝፈጸመ፣ ፖሊስ ኣላ፣ ናይ መንግስቲ ኣካላት ኣለዉ። ዓቢ ከይኮነ ከሎ እቲ ጉዳይ፣ ምሽ ዓቢ እየ ዝብል ዘለኹ፣ ብንእሽቶ ከሎ እቶም ፖሊስ ከከይዶም ነቲ ውልቀ ሰብ ኣምጺኦም ነታ ጉዳይ ኣጻርዮም ናብ ቤት ፍርዲ ከቕርብዎ ይኽእሉ። ሕጂ ግን ዓዲ ብምልእታ እያ ተሓሚሳ ዘላ። ነፍሲ ወከፍ ገዛ ገበን ዘይተፈጸሙ ኣብ ልዕሊኡ የለን። ሕጂ ነዚ ከምዚ ዝኣመሰለ ኩነታት ኣብታ መሰጋገሪ እዋን ፍሉይ ኣተሓሕዛ ክትገብረሉ እንተ ደኣ ዘይክኢልካ፣ ፈጺምካ ከተመሓድሮ ብጣዕሚ ከጸግም እዩ። ምኽንያቱ ሕልኽላኽ ከኣ ዝበዝሖ እዩ። ከምቲ ዓንቶይ ዝብሎ ዝነበረ ዶክተር፣ ኣነ ተበዲለ ምስ በለ መን እዩ ገበን ፈጺሙ እሞ፣ ሓወይ ኣጥፊኡለይ፣ ሓብተይ ኣጥፊኡለይ፣ በዓልቲ ቤተይ ቀቲሉለይ፣ ጠፊኦም፣ ኣበይ ኣሰዊሮም ምስ በልካ፣ እሞ ንምክልኻል ሕተቶም፣ ንጸጥታ ሕተቶም፣ ጸጥታ ትካላት እዮም። ሕጂ እቲ ገበን ብውልቀ ሰብ እዩ ዝውሰን ክብለና ጸኒሑ ነይሩ ዶክተር ክብረኣብ። ስለዚ ነዚ ከምዚ ጉዳይ እዚ ከተጻርዮ ክትክእል ኣለካ። ሕጂ ተጻሪ ፍሉይ ኣካል፣ እታ ትሩስ ንብላ ዘለና ናይ ትሩስ ኮሚሽን ክትምስረት እንተ ደኣ ዘይክኢላ፣ በቲ ንቡር ኣሰራርሓ ናይ ፖሊስ ጥራሕ ነዚ ኩሉ ጉዳያት ክተሓዝ ኣይክእልን እዩ። እንተ ደኣ እታ ከምኡ ሒዝካያ ከዓ ነዊሕ ግዜ ክወስድ እዩ። ነዊሕ ግዜ ፍታሕ ከይረኸበ እንተ ደኣ ተሪፉ ከዓ ክባራዕ እዩ መሊሱ። ምኽንያቱ እቲ ሰብ እቲ ፍትሒ ዘይረኸበ፣ እቲ ተበዳሊ፣ በቃ ብኢደ ወኒኑ ኣብ ባይታ ፍትሒ ባዕሉ ከንግስ ክፍትን እዩ። ስለዚ ነቲ በዲሉኒ ዝብሎ ብኢዱ ክሰሃሎ ክጅምር እዩ። ምኽንያቱ እቲ ሓቂ ክሳዕ ተረጋግጽ እንተ ደኣ ደንጊኻ ክዕገሰካ ኣይክእልን እዩ። ስለዚ ፍሉይ ዝኾነ፣ ቅልጡፍ ዝኾነ፣ ኩሉ እቲ ሓቂ ዝረጋገጸሉ ኩነታት ክትፈጥር ክትክእል ኣለካ። ስለዚ ነዚ ትካላዊ ዝኾነ ኣሰራርሓ ካብቶም ፖሊስ፣ ካብቲ ኖርማል ኣክቲቪቲ ናይቶም ፖሊስ ዝተፈልየ ፍሉይ ርእሱ ዝኸኣለ ትካል የድልየካ። ብቕዓት ዘለዎም፣ ዓቕሚ ዘለዎም፣ ዝተፈልየ ሪሶርስ ሃልይዎም፣ ባጀት ሃልይዎም ዝሰርሑ፣ ዝንቀሳቐሱ፣ ነቲ ጉዳይ ኣዝዩ ደሓር ምጽራይ ዝበሃል ከዓ ቀሊል ነገር ኣይኮነን። ስለዚ፣ ምኽንያቱ ብዛዕባ ገበን ኢኻ ትዛረብ ዘለኻ። ስለዚ ናቱ ክእለት ዘለዎም፣ ብቕዓት ዘለዎም፣ ናይ ግዳም ሓገዝ ዝርከበሉ ኩነታት ክትሕዝ፣ ትካላዊ ዝኾነ ኣሰራርሓ ክትሕዝ ኣለካ። ነታ ሓቂ ናይ ምውጻእ ንብላ ዘለና። ካብኡ ተበጊስና ኢና ዓንተወይ ምስ ዶክተር ክብረኣብ እውን ንሕና ሕማቓት ኮይንና እምበር፣ እቶም ደንበ ፍትሒ ካብ ሎሚ ጀሚርና እኳ ኢና እቲ ሓቂ ናይ ምእካብ መስርሕ ክንሕዞ ነይሩና። ከምዚ ኣብ ፓልቶክ ከይድካ ናይ ፖለቲካ ፅውፅዋይ ዝግበር ዘይኮነስ ክስቶ ንክስቶ ከምዚ ገይርዎ ድሓር ኣነ ከምኡ እዩ ዝመስለኒ ወይ ብመስለኒ ተኸይድን ኢኻ። ኩሉ ግዜ ኣብ ከምዚ ዝኣመሰለ እቲ ተበዲለ ዝብል ምጭብጥታቱ ከቕርብ ክኽእል ኣለዎ። እቲ ሓበሬታታት ካብ ሎሚ ጀሚርና እንዳኣከብናዮ ብስሩዕ ሒዝናዮ እንተ ደኣ ፀኒሕና ንፅባሕ ንኮ እዚ ሕልኽላኽ ከማን ከጓድለልና ይኽእል ኣብ ትብል ኢና ንመፅእ ዘለና መስለኒ። ስለዚ እዚ እቲ ጉዳይ ኣዝዩ ዓብን ዝተሓላለኸን እዩ። ስለምንታይ ዝተሓላለኸ ይኸውን ኣሎ? ኣብ ኤሪትራ ካብ ናይ ካልእ ዓለም ኣብ ናይ ኤርትራ ኣዝዩ ዝተሓላለኸ ከዓ ዝገብሮ እንታይ እዩ? ኣብ ውሽጢ መንግስቲ መንግስቲ እዩ ዘሎ ሕጂ። ኣብ ገሊኡ ሃገራት እዚ ኩሉ ገበን ክፍፀም ከሎ መንግስቲ እዩ ላዕለዋይ ኣካል። ንኣብነት ናይ ደርግ እንድሕር ወሲድክዮ መንግስቲ እቲ ላዕለዋይ ኣካል ተሓታቲ ነይሩ። ምክንያቱ ኩሎም እቶም መዋቕሩ ብድሕሪኡ እዮም ዝኸዱ። ኣብ ናይ ኤርትራ ጉዳይ ሕጂ ግን ኣብ ርእሲ መንግስቲ መንግስቲ እየን ዘለዋ፣ መንግስታት እየን ዘለዋ። እዞም ምክልኻላት እንተ ደኣ ርኢኽዮም ናይ ገዛ ርእሶም ቤት ፍርዲ ኣሎ፣ ናይ ገዛ ርእሶም ቤት ማእሰርቲ ኣለዎም። ባዕሎም እንተደልዮም ኣስሩኻ፣ እንተደልዮም ኣጥፍኡኻ፣ እንተደልዮም ርሽኑኻ፣ ንመንግስቲ ከማን ዘፍልጡን ዘይፍልጡን ምዃኖም ከማን ንፁርነት ዘይብሉ። እተን ናይ ፀጥታ ትካላት ሒዞም መፂኦም ኣብ ድላዮም ቦታ ኣፅንሑለይ ኢሎም ከቐምጡ ዝኽእሉ። እቲ ናይ ፀጥታ ኣካል ዓፊኑ ወሲዱ ቀቲሉ ዝድርብየሉ። መን እዩ ነቲ ገበን ፈፂሙ ንክምባል ከማን ከጠራጥረካ ዝኽእል ማለት ሲ ብቐሊሉ ክትረኽቦ ዘይትኽእል። እዚ መዓት ሕልኽላኻት ዘለዎ ጉዳይ ስለ ዝኾነ ስሩዕ ናይ መንግስቲ ኣሰራርሓ ነይሩ እንተዝኸውን ነቲ ጉዳይ ነቶም ላዕለዎት ሒዝካ ከመይ እዩ ተፈፂሙ፣ በዓል መን እዮም ናይዚ ቀንዲ ሃንደስትን ኣተግበርትን ክትፈልጥ ትኽእል። ሕጂ ግን ኣዝዩ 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 ኣብ ውሽጢ መንግስቲ መንግስትታት ዘለዎ እየን። ስለዚ ኢሳያስ ሃገር ብፍርሕን ራዕድን መታን ተገዚኣ ክትከይድ ቁፅሪ ዘይብሎም ነፃነት ዘለዎም ድላዮም ገበርትን ሓደግትን ፈፂሙ ነቲ ህዝቢ ኣብ ራዕዲ የእትይዎ ዘሎ ኩነታት እዩ። ስለዚ እዚ ከምዚ ዝኣመሰለ ኩነታት ኣዝዩ ብፍሉይ ኩነታት መፅናዕቲ ጌርካ ክትሕዞ እንተዘይክኢልካ ድሕሪ መሰጋገሪ እዋን ከፃርየ ኢልካ እንተ ደኣ ፈቲንካ ሽዑ ክጅምሮ ኢልካ እንድሕር ደኣ ሓሲብካ ብዙሕ ግዜ ክወስድ እዩ። እቶም ዝተበደሉ ከዓኒ ኣይክፅበዩኻን እዮም። ባዕላቶም ናይ ሕነ ምፍዳይ ስጉምቲ ክወስዱ ክጅምሩ እዮም። ዓዲ ኣብ ዕልቕልቕ ክትኣቱ እያ። እቲ ዶክተር ክብረኣብ ክብለና ዝፀንሐ እታ ቀንዲ ዕላማ እኮ ነባሪ ሰላም ኣብ ኤሪትራ ምፍጣር እዩ። ነባሪ ሰላም ከተምፅእ እንተ ደኣ ኮይንካ ብፍሉይ ኩነታት ሒዝካ ነዚ ጉዳይ እዚ ግዜ ዘይወሃቦ ከዓ ዝያዳ ከዓኒ ብውሕሉል ኣተኣላልያ ክትሓዝ ዘለዎ ጉዳይ ኮይኑ ይስምዓኒ። ስለዚ በዚ ምኽንያት እዚ ፍሉይ ነገር የድልዮ። ካልኣይ እዚ ጉዳይ እዚ ከም ተራ ገበን ጌርካ ጥራሕ ክትወስዶ ኣይትኽእልን ኢኻ። ምኽንያቱ እታ ዓንተወይ ንብላ ዝነበርና ሕብረተሰብ ምስ ሕብረተሰብ እውን የባእሰ ኣሎ። እቲ ጉጅለታት ናይ ሕብረተሰብ ከማንሲ ኣብ ምትፍናን የእትዩ እዩ ዘሎ። ሕጂ ሕልኽልኽ እዩ ዘብሎ ዘሎ። እቶም ገበን ፈፀምቲ መን እዮም እንተ ደኣ ኢልካ ገሊኡ ዳርጋ ከምዚ ክስታይ ኮይኑ እዩ። ሕጂ ኣብ ኤሪትራ ዳርጋ ኣብ ገሊኡ ቦታ እኮ ጄኖሳይድ ተኻይዱ እዩ። ስለዚ ንስኻ ኣብ ኩናማ ዝተኻየደ ኩነታት ርኡይ ዝኾነ ናይ ጄኖሳይድ ኣሎ። ብደብተር ጌርና ሒዝናዮ ዶ፣ ሓቅታት ኣኪብናዮ ዶ ኣይኣከብናዮን ካልእ ጉዳይ ይኸውን እምበር፣ እዚ ኣብ ቀይሕ ባሕሪ ኣብ ዓፋር ዝካየድ ዘሎ ንባሕሪ ከም ዘይሰርሑ ከይርካ፣ ሕርሻ የብሎም ገለ የብሎም ብጥሜት ከም ዝሞቱ ምግባር፣ እዚ ንባዕሉ ጄኖሳይድ ኣይኮነን። ኣተሓሕዛ ጥራሕ የድልዮ እምበር ነቲ ኩነታት ርኢናሲ እዚ ንባዕሉ እቲ ደረጃ ናቱሲ እቲ ማልቲ ዳይሜንሽናል እዩ ዘለዎ እየ ክብል ደልየ። ማልቲ ዳይሜንሽናል እዩ። ብስቕ ኢልካ ጥራሕ ገበን ተፈፂሙ ኢልካ ጥራሕ ትሓልፎ ጉዳይ ኣይኮነን። ስለዚ እዚ ፅባሕ ንኮ ዓብዪ ፀገም ክፈጥረልና ስለ ዝኽእል ኣብ ኤሪትራ ምስ ኣተና ፍሉይ ውሕሉል ዝኾነ ኣተሓሕዛ ካብ ሕጂ ጀሚርና ከመይ ክተሓዝ ከም ዘለዎ፣ ካብ ሕጂ ሒዝና ሓበሬታታት ከመይ ጌርና ንእክብ፣ ካብ ሕጂ ሒዝና ናይ ሓባር መረዳእታ ሒዝና ከመይ ጌርና ንኸይድ፣ ኩልና መታን ክስታይ ክንገብር። እቲ ናይ ምሕዋይ ዝብል መስርሕ ዓንተወይ ዶክተር ይገልፀልና ነይሩ። ኣነ እኮ ፍትሒ ረኺበ ዝብል ሰብ እቶም ገሊኡ ሓውኺ ሞይቱ ከሎ ሓወይ ኣሎ የለን ኣይፈልጥን፣ ሓውኺ ኣሎ ዶ የለን ኣይትፈልጥን። እወ፣ ንዕኦም ምምላስ ኣይኮነን። ኣብ መወዳእታ ግን ኣነ ንስኽንሲ ፍትሒ ተፈፂሙ ክንብል ክንዓግብ ክንክእል ኣለና። ክንድቅስ ተኮይንና፣ ንስኺ ድቃስ ስኢንኪ ኣለኺ፣ ደሃይ ሓውኺ ክትፈልጢ። ኣነ ድቃስ ስእን፣ ደሃይ ሓወይ ክፈልጥ። ስለዚ ፍትሒ ተፈፂሙ ኢልና ንድቅሰሉ ንዓርፈሉ ናይ ኣተሓሳስባ እዚ ሳይኮሶሻል ኢኒሽቲቭ ክውሰድ ክኽእል ኣለዎ። እዚ ከዓ እንታይ እዩ? ነቶም ሃንደስትን ኣተግበርትን ናይቲ ጉዳይ ናብ ፍርዲ ቀሪቦም ፍርዶም ክቕበሉ ዘይኮነስ፣ እዚ እቲ ኣተሓሳስባ ኣብ ኤሪትራ እዚ ገበን ናይ ምፍፃም ነውሪ እኳ እዩ ነይሩ ኣብ ኤሪትራ። ገበን ፈፂሙሲ ሽፍታ ጥራሕ እዩ ተሃዲሙ እዩ ዝነብር። ሎሚ እኮ ገበን ፈፂሞም ኣብ ከተማ ኣነ ኢሎም ከማን እንዳተጃህሩ ዝነብሩሉ ሕብረተሰብ እኳ ኢና ፈጢርና ዘለና። ገበን ፈፂሙ ሃብቲሙስ ኣነ ለባም ንስኻ ዓሻ ዝብለሉ እኳ እዩ ግዜ መፂና ዘለና። እዞም ኩሎም ሃብታማት ኮይኖም ዘለዉ መብዛሕትኦም ናይ ኤሪትራ ምስቲ ስርዓት ኮይኖም ክንደይ ገበን ዝፈፀሙ እኳ እዮም። ሕጂ ያእ ንሳቶም ለባማት ፈላጣት ነቲ ካልእ ከዓ ምንም ዘይፈልጥ ገይሮም ኣለዉ። ፅባሕ ንግሆ እዚ ሰብ ሱቕ ክብሎም ድዩ? ስለዚ ዓብዩ ዝተሓላለኸ እዩ። ካብ ኩሉ ከዓኒ እቲ ዝዓበየ እዚ፣ ኣብ ኤሪትራስ ኣነ ብዝነበርኩሉ እዋን፣ ብዛዕባ ትምህርቲ ከተዛርቦ ከለካ ሰብ ክላ እንታይ ይገብረልካ ትምህርቲ? ነጋዳይ ኮንካ ኢኻ ትህብትም ይብል። ርኢኻ? እታ ናይ ዓመፅ እኳ እያ። ዓመፅ ነጋዳይ ዓሚፁ ይህብትም ዝብልሲ ኣብ ነፍሲ ወከፍ መንእሰይ ኣብ ሓንጎሉ ኣስፊርናሉ። ድሕሪ ሕጂ ፍትሒ ክንብል ክንደሊ ከለና እኮ፣ እወ፣ ሰሪሑ ሳንቲም ወዲ ሳንቲም ኣራርዩ ዝህብትም እምበር ብኣቋራጭ ዝህብትም ክህሉ የብሉን ክሳዕ ዝብል ኢና ክንከይድ ዘለና። ስለዚ እቲ ዓንተወይ ሳይኮ ሶሻል ኢኒሽቲቭ ንብሎ ዘለና እቲ ባህርያት ናይ ዓመፅ፣ እቲ ክዕምፅ እየ ምድብላይ። ምሳኹም ዝነበሩ ተጋደልቲ እኮ እዮም ሎሚ ንዓኹም ጠሊሞም ጥራሕ ዘይኮኑሲ ኣብቲ ናይ ዓመፅ ቦታ ዝርከቡ ዘለዉ። ቀተልቲ፣ ጨፍጨፍቲ ንምንታይ ደልዮም? ገንዘብ ክእክቡ። ሕጂ እዚ ኣተሓሳስባ እዚ እንተ ደኣ ንዓታቶም ገዲፍናዮም፣ ወዲ ሰብ፣ ሰብ ቀቲልካ፣ ሰብ ረጊፅካ፣ ሰብ ዓሚፅካ ክህብተም ይከኣል እዩ። ሽዑ ለባም ክትበሃል ኢኻ፣ ክትክበር ኢኻ ኢሉ ዝሓስበሉ ሕብረተሰብ እኳ ኢና ንፈጥር ዘለና። ነዚ ከነጥፍኦ እንተ ደኣ ኮይና፣ ሕጂ እቲ ዓንተወይ ዝብሎ ዝነበረ ብጣዕሚ ዓብዪ ዓብዪ ዝተሓላለኸ ነገር እዩ ናብ ትብል ናብኣ እየ ክመፅእ ደልየ። ስለዚ እዚ ፍሉይ መደብ ክንሕዘሉ እንተ ደኣ ዘይክኢልና ኣይከይድን እዩ። ሳልሳይ፣ ባዕሉ ዶክተር እውን ዓንተወይ የረድኣና ነይሩ። እንታይ ኢሉ? እዚ ክፍጠር ዝኸኣለ እኮ፣ እዚ ክፍጠር ዝኸኣለ ሕጊ ስለ ዝጠፍአ እዩ። ግዝኣተ ሕጊ ስለ ዝጠፍአ እዩ። ቤት ፍርዲ እኮ ኣለዋና። ቤት ፍርዲ ግን ንኢሳያስ ይኹን ነቶም ገበን ዝፍፅሙ ዘለዉ ሒዘን ፍርዶም ክህብኦም ዘይክእላ ምዉታት ልሙሳት ገይርወን ኣሎ። ስለዚ ለውጢ ምስ መፀ ኸ እዘን ኣብያተ ፍርዲ እዚአን ኣብአን ተኣማሚናስ ትማሊ ምስቲ ስርዓት ኮይኑ እዚ ኣብያተ ፍርዲ እዚ ክንዕመፅ ከለና፣ ክንበኪ ከለና፣ ንብዓትና ክደርዘርና ዘይፈተነስ ፅባሕ ንኮሲ ክእብደና ኢልና ንሓስብ፣ ክድብሰና ኢልና ንሓስብ። ስለዚ ድኽመት ኣለዎ እቲ ኣብያተ ፍርዲ፣ ኣይሓየለን። ስለዚ ክሳዕ ዝሕይል ንሱ ኣብቲ መሰጋገሪ እዋን እቲ ኣብያተ ፍርዲ ክሕይል ኣለዎ። ኣነ ንህዝቢ ንብዓቱ ዝፀርግ እየ፣ ፍትሒ ዘምፅእ እየ ኢሉ ነፃ ኮይኑ ንገበነኛታት ፍርዲ ዝህብ ክኸውን ኣለዎ። እተን ኣብያተ ፖሊስ፣ ፀጥታ ኣካላት ንሕብረተሰብ እየ ዘገልግል እምበር ንዓመፅቲ ይኮንኩን ከገልግል ዘለኒ ዝብልኦ ኩነታት ክትፈጥር ኣለካ። ዓንተወይ ዶክተር ክብረኣብ እንታይ ይብለና ነይሩ? ሪፎርም፣ ኢንስቲቱሽናል ሪፎርም የድሊ። ስለዚ እዚ ኢንስቲቱሽናል ሪፎርም እዚ ኣብቲ 4 ዓመት ኢና ከነካይዶ። እዘን ሎሚ ሓይልታት ምክልኻል ንብለን ዘለና ሓይልታት ናይ ዓመፅ ኮይነን ኣለዋ። እዚ ናይ ፀጥታ ኣካላት ንብሎ ዘለና ናይ ዓመፅ ናይ ፀጥታ ኣካል እዩ ኮይኑ ዘሎ። ነዚ ኢንስቲቱሽናል ሪፎርም ጌርና ኣተሓሳስብኦምን ኣካይድኦምን ከም ዝቕይሩ፣ ንህዝብን ንፍትሕን ጠጠው ከም ዝብሉ ንክትገብር ግዜ ክወስደልካ እዩ። ስለዚ እዘን ትካላት እዚኣተን ፍትሒ ክሕልዋ፣ ንዝነብዐ ንብዓቱ ክደርዛ፣ ሓቂ ከረጋግፃ ዝተመስረታ ትካላት ሎሚ ናይ ዓመፅ ትካላት ንሳተን ኮይነን ኣለዋ። ስለዚ ንዕአን ክሳዕ ነተዓራርየን ኣብቲ መሰጋገሪ እዋን 2 ዓመት 3 ዓመት ግዜ የድሊ። ኣብአን ክንተኣማመን ኣይንኽእልን ኢና። ካልእ ፓራለል ስትራክቸር ጌርና ብግዝያውነት ጥራሕ ነታ መሰጋገሪ እዋን ናይ ፍትሒ ክሳዕ ንሳተን ናብ ንቡር ንመልሰን፣ ናብ ንቡር ክሳዕ ንመልሰን ፍሉይ ዝኾነ መደብ ጌርና ክንሕዞ ይግባእ ይብል እሞ ነቲ ክኢላ ክገድፈሉ ናብ ዶክተር። ናተይ ርእይቶ ጥራሕ መበገሲ ርእይቶ እየ ዝህብ ነይረ። ብጣዕሚ ፅቡቕ መብርሂ። ዶክተር ትውስኸላ ዋላ እውን ክትቃወሞ እውን ትኽእል ኢኻ ኣጆኻ። ኣብ ስኒት ትፍቀድ እዩ፣ ኣብ ስኒት ትፍቀድ እዩ። ሚት ኣለኻ ከይትኸውን። ሚት ኣለኻ ዶክተር። ዝተረፈ የለን፣ ሰንጋል ገሊፅዎ እንድዩ። ምናልባት ናይ ቲዮሪ ጥራሕ ዘይኮነ ከማን ናይ ብግብሪ ዝፈልጦ ነገር ቁሩብ ክምልእ እንተ ኮይነ ከምቲ ዝበሎ መጀመርያ ኣብ ኤርትራ እንተ ክንምለስ ኮይና ከም በታ ዘቕረብክያ ሕቶ መሰረት ኣብ ዓለም ብዙሓት ዲክቴተርሺፕ ኣለዉ መስለኒ፣ ነይሮም ከ እዮም። ኣብ ኤርትራ ግን ብከምዚ መልክዕ ጥራሕ ክትገልፆ ኣነ የሸግረኒ እዩ። ምክንያቱ ዝኾነ ዲክቴተርሺፕ እንተርኢናዮ ሳዳም ነይሩ፣ መዓመር ቀዛፊ ነይሩ፣ ሙጋቤ እውን ነይሩ፣ ካልኦት እውን ነይሮም፣ ወላ መንግስቱ እውን ነይሩ። እዚኦም ግን እንተወሓደ ኣካል ትካላዊ ኣሰራርሓ ነይርዎም። ፅፉፍ ይኹን ኣይኹን፣ ግዝኣተ ሕጊ ይሃሉ ኣይሃሉ ብዘየገድስ ሃገራዊ ትካላት ነይሮም። ቤት ፍርዲ ነይሩ፣ ናይ ቁጠባዊ ትካላት ነይረን፣ ካልእ ካልእ ነይሮም። ኣብ ኤርትራ ግን ዳርጋ የለን። እቲ ስርዓት ኣብ ቦታ ሓደ ገዛኢ ወይ ናይ ሓደ ናይ ፀላኢ ደረጃ ኣብ ሓደ ሃገር ኮይኑ እዩ ዝረኣየካ። ናይ መንግስቲ ናይ ውልቀ ምልክሲ ደረጃስ የለን። እቶም ውልቀ መለኽትስ ምናልባት ንገዛእ ርእሶምን ነታ ሃገርን ንሓደ ፀቢብ ሕብረተሰብ ወይ ወገን ናይቲ ሕብረተሰብ ሒዞም ይኸዱ እዮም። ስርዓት እዚ ግን በፍፁም። ስለዚ ከምኡ ስለ ዝኾነ እቲ መሓውር ናይቲ ፍትሒ ዝበልናዮ ንባዕሉ ሓደ ካብቲ መሳርሒ ናይቲ ገበን እዩ። ክፈርድ መስርሕ ናይ ፍትሒ ክገብር ዘይኮነስ ንሱ ንባዕሉ በቲ ዝገብሮ ዘሎ ኮራፕሽን ዲ ወይ ዝኸዶ ዘሎ መሓውራት ብግዴታ ወላ ብድሌት ከምቲ ዝበልናዮ ሪፎርም ክኸውን ኣለዎ። እቲ ፀጥታዊ ፖሊሳዊ ነገር ዘሰይም ከምኡ ማዕሮ ማዕሮ እንታይ ኣሎ ብዙ ኣገዳሲ እዚ ናይ ትሬኒንግ ጉዳይ ድሕሪ እቲ ቨቲንግ እቲ ስክሪን ናይ ምግባር ምስቲ ናይ ትሩዝ ኮሚሽን ዝገብሮ እዚ ኣሎ ሓደ። ምናልባት ኩሉ ዝነበረ ብማዕረ ክረአ ዘይክእለሉ ደረጃ ህሉ ኸውን እዩ። ግን እንተወሓደ እቲ ማይንድሰት ሓደ ክኸውን ይኽእል እዩ። ስለዚ ብውሕዱ ንሓደ ኣካል ወይ ንገለ ኣካላት ናይ ትሬኒንግ ኣድላይነት ጥራሕ ዝህልዎ ይህልዎ። ብመሰረቱ ግን እቲ ቅርፅታት ናይ ዓፋኒ መሳርሒ ስለ ዝኾነ ናይ ግዝኣተ ሕጊ ናይ ህዝቢ ስለ ዘይኮነ ነቲ ሕጊ ዝብሎ ፍትሒ ክገብር ኣይክእልን። ካልእ ፍትሒ ብውልቂ ደረጃ እውን ትረአ ኢልና ነርና ዓንቶ ወይ ሓደ ሓደ ግዜ እውን ብማሕበራዊ ደረጃ እውን ትረአ እያ። ብዙሕ ግዜ ኣነ እኳ ከምዚ ዓለት ስለ ዝኾንኩ እየ ተበዲለ ዝብል ስምዒት ኣለካ። ኣነ እዚ ሃይማኖት ስለ ዘለኒ ተገፊዐ፣ ስለዚ እቲ ናተይ ኮሚኒቲ ብዱል እዩ ዝብል እንታይ ዝበሃል ስምዒት ኣለካ። ስለዚ ማሕበራዊ ፍትሒ እውን የድልያ እዩ። ጠቂስካዮ ናይ ኩናማ ወይ ናይ ዓፋር ኣብቲ ሕብረተሰብ ኤርትራ ግን እሱ ጥራሕ ኣይኮነን ኣሎ፣ ብዙሕ ከምኡ ከምኡ ዝጥመት ወላ ሃይማኖትን ኣሎ። ስለዚ ብውልቂ ክንሪኣ ከለና ማዕረ ማዕረ እውን ብማሕበራዊ ደረጃ እውን ክትወሃብ ኣለዋ እታ ፍትሒ፣ ደሊቨር ክትግበር ኣለዋ። ካልኣይ ካብቲ ዝተኣታተወ ናይቲ ስርዓት እንድዩ። እንታይ ገደሰካ ትበሃል ምስቲ ዝበልካዮ እቲ ናይ ብበለፅ ጥራሕ ናይ ምኻድ ትኸይድ ኣባህላ እንታይ ነይራ? ብዙሕ ግዜ ኣብ ነዊሕ ዝተዓዘብኳ ካብቲ ቅድም ነቲ ስርዓት ክፈልጦ ዝጀመርኩሉ፣ ንስኻ ረንትኻን እንታይ ገደሰካ? ንዓኻ እሞ እንታይ ገደሰካ? እዚኣ እንደ ግበራ እሞ ንዓኻ እንታይ ገደሰትካ? እዚኣ ዘይትረብሕ። ሕጂ ነቲ ግልባጥ ናይቲ ኤርትራ ህዝባዊ ቃልስን መስዋዕትን ብግልባጥ እዩ ማለት እዩ። ሕጂ ናበይ እዮም ዝእትውካ ዘለዉ? ናብቲ ናቶም መስመር፣ ናይ ቁማራት ጥራሕ ተፃዊትካ ትኸደሉ፣ ኣይትመሃር፣ በቃ ሰሪቃ ወደ ሰሪቃ ሃብቲ ንበር ዝበሃል ኣባህላ። ስለዚ እቲ ስርዓት ብተሓሳስባን በቲ ቃውማን እንተ ደኣ ሃልይዎ ኮይኑ ትካላት ካብዚ ስለ ዘይወፅእ፣ ብመሰረቱ እቲ ታሕቶ ነዚ ዝኸይድ ዘሎ ገበናት ክትምልስ ኣይትኽእልን እያ። ብመሰረቱ እውን እዚ ሎሚ ዘሎ ገበናት ከምቲ ኦርዲናሪ ክራይምስ ኣይኮነን። ነቲ ኦርዲናሪ ክራይምስ ከማን ኣይምልስን እዩ ቤት ፍርዲ እዚ። ስለዚ እዚ ግን ከምቲ ሰንጋል ዝጠቀሶ ብዙሕ ስልትን ሜላን ገይሩ ዝተፈፀመ እሞ ከዓ ብዙሕን ዕብየቱን ቀሊል ዘይኮነ እዩ። ስለዚ ፓርት ናይቲ ትራንዚሽናል ጃስቲስ እቲ ሪፎርም ናይቲ ትካላዊ ሰራርሓ ኣገዳሲ ምስ ዝኸይድ እዩ ክብል ዝኽእል። ኣራይ፣ ፅቡቅ መብርሂ፣ ቴንክ ዩ። ናብ ትቕፅል ሕቶ እምበኣር ኣብኡ ከለኹ ክሰግር፣ ብሜላ ዝዝውተር መጠነ ሰፊሕ ምግሃስ ሰብኣዊ መሰላት ኣብ ኤርትራ ፀኒሑን ኣሎን። እዚ ዓብዪ ማሕበረ ቁጠባዊ ቅልውላው ከም ዝፈጠረ ዘካትዕ ጉዳይ ኣይኮነን። ካብ ሃብታም ተመክሮ ዓለም እንታይ ንመሃር? ንሕና ኸ ብኸመይ ኣገባብ እንተመሓደርናዮ ይሓይሽ ዝብል ርእይቶ ኣለኩም? ትቅፅላ እንድሕር ትደሊ ኮንካ ዶክተር ኣብኡ ከለኻ። ብሓፈሻዊ ኣገላልፃ እዚ ናይ ዩናይትድ ኔሽን ፎር ሂውማን ራይትስ ኮሚቴ ዘውፅኦ መግለፂ እቲ ሲስተማቲክ ኤንድ ዋይድስፕሬድ ክራይምስ ዝበሃል፣ ካብ ገዛ ትጭወ፣ ኣበይ ተቐቲልካ፣ ብኸመይ መልክዕ ተቐቲልካ፣ ኣበይ ናይ ኣለኻ ወይ ናይ ቶርቸር ዓይነት እንታይ እዩ ኣይትፈልጦን ኢኻ። ስለዚ እቲ ገበናት ኣዝዩ ረቂቕ እዩ። ንዓ ክትእሰር ኢኻ ተዳሎ ዝብለካ ናይ ወረንት ዝህበካ ነገር እውን የለን። ተዋሓደ እቲ ማእሰርትስ ግደፍዮ የለን። ስለዚ እዚ ኣዝዩ ምናልባት ሕጂ ብናህና ኢማጂኔሽን እውን ክንበፅሖ ክንገልፆ እውን ዝንኽእሎ ኣይመስለኒ። ሓደ ሓደ ግዜ ሪኮርድድ ዶኩመንታሪ ካብዚ ናይ ካመሩጅ ናይ ካምቦድያ ትፈልጥ ኢኻ፣ እቶም ትሰምዕ ኢኻ፣ እቶም ኣብኡ ዊትነስ ዝህብዎ ክትሰምዕ ከለኻ ይገርመካ እዩ። ናይ ብሓቂ ኢኻ ትስንብድ። እቲ ኣቀታትላ ናይ ቤተሰቡ፣ ናይ ስድርኡ፣ ናይ ኣሕዋቱ ዝረአ ለይትን መዓልትን እንታይ ዝብል ይርእዩ ገለ ንኣብነት ኣነ ነዚ ከምዚኣ ዝገበረ ንቤተሰበይ ከምኣ ዘይገበርኩላ መዓልቲ ከይረኣኹ ከይሓልፍ እንዳበልካ ናይ ንገዛእ ርእስኻ ኣብ ከመይ ዝበለ ኣንገር ሰብ እንታይ እዩ ዝበሃል ሰላም ዘይብልካ ናይ ምንባር ኣሎ። ባህርያዊ እዩ ከዓ እዚ። ሕጂ እቲ ፍትሒ ንባዕሉ ነዚ ከደቅስ ክኽእል ኣሎ። እዚ ፊሊንግ እዚ ከደቅስ ክኽእል ኣሎ። ከምዚ ስምዒታት እዚ ኣብ ዓድና፣ ኣብ ሃገርና ንሱ እዩ ዘሎ። ሕጂ እቲ ነቲ ትሩስ ኮሚሽን ምናልባት ነቲ በዓል ግዳይ ደኣ እዩ ቀጥታ ዝበፅሖ እምበር እቲ መልሲ ንሃገር ደረጃ እዩ፣ ብሃገር ደረጃ እዩ፣ ትካል እዩ ከዓ። ከምኡ ስለ ዝኾነ ኣዝዩ ካብቲ ኣገዳሲ መስርሕ ክንሓልፎ ዘለና እንተ ደኣ ኣብቲ ኣነ ክጅምር ከለኹ ሲ ፖለቲካል ኣንሰር ክወሃብ ግድን እዩ። ኣብዚ እዋን እዚ ሓደ ብሩታል ረጅም ኣለና፣ ሌጋሲ ክገድፍ እዩ። እዚአን ክልቲአን ንሃና ክኾና ይብለንን። ናይዚ ዝመፅእ ዘሎ መንግስቲ ሓድሽ ዲሞክራሲያዊ ንብሎ እንተ ደኣ ክመፀና ኮይኑ ክኾና ይብለንን። ምክንያቱ ፖለቲካል ኣንሰር መልሲ ክንህብ ኣለና። እዚኣ እንታይ እያ? እዚ ፖሊሲ ኦፕሽን ናይ ትራንዚሽናል ጃስቲስ፣ ኣብ ቤት ፍርዲ ከተቕርብ ክትክእል ኣለካ። ትሩዝ ክተፍልጥ ኣለካ ከመይ ኮይኑ። እንተዘይኮይኑ እተን ብኣንጻረን ዘለዋ እንታይ እየን? ሪቨንጅ ኤንድ ፎርጌቲንግ። በቃ ኣይንዘክሮ። ከምዚ ሓደ ሓደ ግዜ ህዝብና ብቕንዕናን ብግርህናን ዝብሎ፣ ኣብ ጎቦ ዘሎ ንፋስ ይውሰዶ፣ ኣብ ባሕሪ ኣብ ሩባ ዘሎ ከዓ ውሒዝ ይውሰዶ ዝበሃል ኣሎ። ብቕኑዕ ኣተሓሳስባ ቅንዕና ክኸውን ከሎ ምናልባት ሕማቕ ኣይክኸውንን ይኸውን። ኣብዚ ከምዚ ዓይነት ስርዓታት ግን ቦታ ኣይክህልዎን። ምክንያቱ እቲ ምስ ኣብዚኣ ክገልፃ ዘለኒ እቲ ናይ ፍርዳዊ ስራሕ ብዙሕ ግዜ ኣብ ሕጊ ተመስሪቱ እዩ ኩሉ ሰብ ብሕጋዊ መልክዕ ዝሰርሖ። እቲ ትሩዝ ኮሚሽን ግን ነቲ ጉዳይ ክምርምር ከሎ ነቲ ጉዳይ ምምፃእ ጥራሕ ኣይኮነን ዝብል። እቲ ሩት ኮዝ ብኸመይ እዩ? እገለ ክጭወ ከሎስ ብኸመይ እዩ? ብዓሌቱ ድዩ? በተሓሳስቡ ድዩ? ወይ እንታይ እያ? እታ ሩት ኮዝ ከምፅእ ኣለዎ። ሕጂ ነዚ ሩት ኮዝ፣ ነዚ ጠንቅታት እንተ ደኣ ክትምልስ ክኢልና፣ ዜርና ዜርና እቲ ሙሉእ ምፍዋስ ናይቲ ሕብረተሰብ ከምፅኣልና ክእል እዩ። ስለዚ እቲ ጉዳይ ቀሊል ስለ ዘይኮነ፣ ብከምዚ ኢና ኣድረስ ክንገብሮ ንኽእል በሃላ እየ። ሰንጋል፣ ኣብኣ መወሰኽታት ኣለካ? እወ፣ እታ ብሜላ ዝተገብረ እዩ ንብሎ ዘለና፣ እቲ ስርዓት ደልይዎ ዝገበሮ ስለ ዝኾነ እዩ። እቶም ዓንተወይ ዝበልናዮም ዝተፈላለዩ ኣካላት እንዳፈጠረ ድላይኩም ግበሩ፣ ድላይኩም ዓምፁ ይብል። ፖለቲካዊ ትሕዝቶ ኣለዎ። ብፖለቲካ ኣረኣእያ ንዝተፈልዩ ይሃርም። ሃይማኖታት ከዳኽም ደልዩ ንናይ ሃይማኖት ትካላት ይወቅዕ። ሕጂ እዚ ኩሉ ዝገብሮ ዘሎ እንታይ እዩ? ነቲ ህዝቢ ኣብ ፍርሕን ራዕድን ኣእትዩ ከም ድላዩ ክገዝእ ስለ ዝደለየ እዩ። ሕጂ እዚ ብሜላ ዝዝወር ዘሎ ንብሎ ዘለና፣ ነዚ ብሜላ ንክዝወር ኮነ ኢሎም ዝገበሩ ኣካላት ኣለዉ። ንዕኦም ኢና ከዓ እቶም ቀንድን ሃንደስትን ኣተግበርትን ናይቲ ጉዳይ ንብሎም ዘለና። ነዚኦም ብቐጥታ ናብ ቤት ፍርዲ ክትወስዶም ትኽእል ኢኻ። ናብ ኣየናይ ሕጊ ንጥቀም ገለ ዝብል፣ ካልእ መዓልቲ ኣብ ዝመፅእ ዘሎ ዝያዳ ምስ ዶክተር ክንዛረብ ስለ ዝኾነ፣ ብናይ ውሽጢ ዓዲ ሕጊ ጥራሕ ዲኻ ዋላ ኢንተርናሽናል ሕጊ እውን ኣብ ከም ዝኣመሰለ ከተተግብሮ ትኽእል ኢኻ። እንድሕር ደኣ ኢንተርናሽናል ሕጊ እውን ክራይም ኣጌንስት ሂዩማኒቲ ብኢንተርናሽናል ዝረአ ኮይኑ ዓለም ለኻዊ ጉዳይ ምዃኑ፣ ገበን ምዃኑ ተራእዩ፣ ዋላ እቶም ኢንተርናሽናል ክሪሚናል ኮርት ትበሃል ከማን ከመይ ገይሮም ምሳና ከም ዝሰርሑ ክንትሓስብ ክንክእል ኣለና። ነቶም ቀንዲ ሃንደስቲ ዝበሃሉ ከመይ ገይሮም፣ ሕጂ ሓደ ክፋሉ ናይ ሕጊ እዩ። ናይ ሕጊ ስለ ዝኾነ ግድነት ናይ ሕጊ ክህልወና እዩ። ኣተሓሕዛ ነታ ናይ ሕጊ ከመይ ንገብራ ክንዘራረበላ ንኽእል ኢና። ዶክተር ይነግረና ነይሩ። ግን ነዚ ጉዳይ እዚ ጥራሕ ትሕዝ ፍልይቲ ቤት ፍርዲ ክትህልወና ከም ዘለዋ ግን ብዙሕ ዘየዛርብ እዩ። እታ ፍልይቲ ቤት ፍርዲ ሃገራዊት ስለ ዝኾነት ልኡላውነትና መታን ከነኽብር ምስቶም ናይ ደገ ተሓጋጊዞም ክሰርሑ ዝኽእሉ ምሳና፣ ምክንያቱ ኢንተርናሽናል ገበን እውን ስለ ዝኾነ፣ ንዕኡ ስለ ዝጠቅም እታ ብሜላ ዝዝወር፣ መጠነ ሰፊሕ ዝኾነ ግህሰት ተፈፂሙ ኢሎም UN ባዕሎም ኣሚኖምልና ስለ ዘለዉ እዚኣ ዓባይ ዓባይ ስራሕ እንድያ። ነታ ፍርዳዊ ትበሃል ሸነኻ ከመይ ጌርና ክንሕዛ ከም ንኽእል መንገዲ ኣርእዩና ኣሎ። እቲ ጉዳይ ግን ፍርዳዊ ጥራሕ ዘይኮነስ ዘይፍርዳዊ እውን ሓዊስካ ጥራሕ ኢኻ ክትሕዞ ትኽእል። ምስቲ ዘሎ ኣይኮነን ዶ ኣብ ኤርትራ እኮ ከምዚ ዓይነት ገበን ኣብ ሙሉእ ህይወታ ኤርትራ ካብ ትምስረት ጀሚራ ደቂ ሰባት ክነብሩላ ካብ ዝጅምሩ ከምዚ ዓይነት ገበን ኣጋጢሙ ኣይፈልጥን እዩ ክንብል ንኽእል ኢና። ስለዚ ተመክሮ የለን። ከም ዝኣመሰለ ጉዳይ ብንቡር ቢዝነስ ኣዝ ዩዥዋል ዝብሎ ብንቡር ኩነታት ክንፈትሖ ኣይትኽእልን ኢኻ። ዋላ እንተንደልዮ ክፍታሕ ኣይክእልን እዩ። ምክንያቱ ዶክተር ንነግረና ነይሩ፣ ነባሪ ሰላም፣ ነባሪ ሰላም ከተምፅእ ኣይትኽእልን ኢኻ። ንተዓረቕ፣ ንተዓረቕ፣ ኣብ ጎቦ ዘሎ ንፋስ ውሰዶ፣ ኣብ ገለ ዘሎ ገለ፣ እዛ ኩላ ኣብ ደገ ዘላ፣ ዋላ ደላይ ፍትሒ ትብል ገበን ከም ዝፈፀመት ተፈሊጥዋ ግዲ ኮይኑ ገብገብ ስለ ዝብላ ከምኡ ክትብል ኢኻ ትሰምዕ። ኣብ መወዳእታ ግን ኣብ ባይታ ዘሎ ሓቂ ህዝቢ ነዚ ክቕበለካ ኣይክእልን እዩ። ኣነን ዶክተርን ፈቲና ጸሊእና ነዚኣ ክንቅበላ ጥራሕ ኣለና። ገበን እንተ ደኣ ፈፂምና ኮይና ገበንና ክንቅበል ኢና ኢልና ጥራሕ ክንከይድ ኣለና እምበር ህዝቢ ኣይቅበለካን እዩ። ኣብ ባይታ ዘሎ ኩነታት ንዕኡ ዝፈቅድ ኣይኮነን። ስለዚ ፈቲና ፀሊእና እዛ ፍርዳውን ዘይፍርዳውን ኣካይዳ ክትህልወና እያ እየ ክብል ደልየ። ስለምንታይ እታ ዘይፍርዳዊ ንብላ ዘለና ኸ? እዚ ዘይፍርዳዊ ንብሎ ዘለና ዓንቶይ ዶክተር ኩሉ ገሊፅዎ እንድዩ። ምክንያቱ እቲ ሕቶ ናይ ውልቀ ሰብ ጥራሕ ኣይኮነን፣ ናይ ሕብረተሰብ ጉጅለታት እውን። እንተ ደኣ ኩናማ ጀኖሳይድ ኣብ ልዕለና ተኻይዱ፣ ዓፋር ኣብ ልዕለና ጀኖሳይድ ተኻይዱ፣ ናይ ሃይማኖት ኣብ ሓደ እዋንሲ ናይ ሃይማኖት መራሕቲ ዝነበሩ ኣብ ኤርትራ ኩሎም ተኣሲሮም ጠፊኦም ኣለዉ። ስለዚ ኣብ ልዕሊ እስልምና ናይ ሃይማኖት ኣምፂኻ ኢኻ ተጥፍእ ዘለኻ። ስለዚ ሃይማኖተይ እውን ተጋሂሱ እዩ ንዝብለሉ ኸ ጳጳስ ናይ ኦርቶዶክስ ሲኖዶስ ቫዮሌት ጌርካ ኣውፂኻ ከዓኒ ኣብ ምሒር እቲኻ ኣለኻ። እዚ ኩሉ እዚ ዓበይቲ ገበናት እዩ፣ ንሕብረተሰብ ብምሉእ ዝምልከት እዩ። እምነታት ሲ ኣብ ህይወትና ብጣዕሚ ዓቢ ተራ ኣለወን። ስለዚ ከተሕውዮ ክትክእል ኣለካ ነዚ። ስለዚ እቲ ሶሻል ጃስቲስ ዝብለና ነይሩ ናይ ሂማን ራይትስ ሕቶ ጥራሕ ዘይኮነሲ ናይ ሶሻል ጃስቲስ። ሶሻል ጃስቲስ እንተኮይኑ ሕብረተሰብ ብምሉእ ኣንቀሳቂስካ ጥራሕ ኢኻ ክትፈትሖ ትኽእል። ኣይኮነን ዶ ንሕብረተሰብ ሙሉእ ዝተንከፈ ከምዚ ናትና ዓቢ ጉዳይ፣ ኢቨንስ ንኣሽቱ ጉዳያት ከማን ቀደም ኣብ ባህልና ሓደ ሰብ ንሓደ ሰብ እንተቐቲሉ ኣገባብ ኣተሓሕዛ ነቲ ኣፈታትሓ ናይቲ ጉዳይ ኣብ ሃገርና ከመይ ነይሩ ኩልና ንፈልጦ እኳ ኢና። ፍርዳዊ ኣካል ኣሎ፣ ናብ ፍርዳዊ ኣካል ይተሓዝ። ኣብ ፍርዳዊ ኣካል ከሎ ግን እቲ ቤተሰብ፣ እቶም ቤተሰብ ናይቲ ገበን ዝፈፀመ ንተዓረቕ ኢሎም ይኸዱ፣ ኣብ ሽምግልና ይኣትዉ። ዓዲ ከዓኒ ነቲ ጉዳይ ከዓኒ ትሕዞ። ንዑ በጃኹም፣ ንዑ በጃኹም፣ ኣብ ሕነ ምፍዳይ ኣቲኹም ክትጠፍኡ ኢኹም ንክልቴኹም። ሕብረተሰብ ሕጂ ንዓ ኣይኮነትን ትዝብል ዘላ፣ እቶም ስድራ ቤት ንሕድሕድኩም ክትዋድኡ ክትነብሩ ኢኹም ኢላ እያ ትዓርቆም። እታ ዓንቶይ ዝበላ በዳልን ተበዳልን ኣሎ፣ ንክልቲኦም እያ። ኣይጠቕመኩምን እዩ፣ ክትጠፍኡ እንተዘይኮንኩም ክልቴኹም ነንሕድሕድኩም ኣይጠቕመኩምን እዩ ኢሎም ሚድየተርስ ጥራሕ እዮም ዝኾኑ። ድሓር ኣብ መወዳእታ እንታይ መፁ? ክሳዕ እቲ ጋር ነብሲ ዶ ገለ በለ እሞ ንግደፎ፣ ብመውስቦ ጌርኩም ተዓረቑ ብሉ፣ ብመውስቦ። ስለዚ እቶም በደልቲ ጓል ክህብዎም ኣለዉ፣ ናብቶም ተበደልቲ ኣትያ ትኣቱ። ካን ኢማጂን ክሳዕ ክንደይ ከቢድ ጉዳይ ምዃኑ ነዚ። ግን እንታይ እዮም ደልዮም? እታ ዶክተር ክብረኣብ ዝበለና ነባሪ ሰላም ክመፅእ እንተ ደኣ ኮይኑ ብመውስቦ ጌርካ ጥራሕ ከተደቅሶ ክትክእል ኣለካ። ጓል ናይቲ ቀታሊ ካብ ቤተሰቡ ናብቶም እንዳ ቀተልቲ ዘለዎ እንዳ ፀላኢያ ነባሪ ሰላም ክመፅእ መታን ኣነ ክስዋእ ኣለኒ ኢላ ትኸይድ ነይራ። ሽዑ ጥራሕ እዩ ይዋለዱ፣ ምስ ተዋለዱ እቲ ሕብረተሰብ ክሓዊ ዝኽእል። ስለዚ ከቢድ ጉዳይ እዩ፣ ቀሊል ኣይኮነን። ናይ ፖለቲካ ሕቶ ጥራሕ ኣይኮነን፣ ናይ ቴክኒክ ሕቶ እውን ኣሎ። ዓንቶይ ከምቲ ንብሎ ዝነበርና ናይ ፖለቲካ ሕቶ እኮ ቀሊል እዩ፣ ፖለቲካል ሶሉሽን ትገብር። ኣብቲ ኣብ ክስታይ ክትኣቱ ክትደሊ ከለኻ ግን ኣብ ቴክኒካል ኢሹ ክትመፅእ ክትደሊ ከለኻ ከዓኒ ቤት ፍርዲ ነዚ ሃንድል ነዚ ከሳስዮ ይኽእል ድዩ? ነዚ ብምሉእ ሕብረተሰብ ብምሉኡ ናብ ቤት ፍርዲ እንድሕር መፂኡ ጥርዓን ሒዙሲ እቲ ቤት ፍርዲ እንታይ ክኾን እዩ? የለን፣ ቤት ፍርዲ ዝበሃል የብልናን። ናብ ፖሊስ እንተኸይዱ ፖሊስ ወላ ሓንቲ ክገብር ኣይክእልን እዩ። ስለዚ እዚ ጉዳይ እዚ ከቢድ ጉዳይ እዩ። ኣብ ሕነ ምፍድዳይ ከይኣተና ፖለቲካል ኢሹ፣ ቴክኒካል ኢሹ፣ ጁዲሻሪ እዩ፣ ናን ጁዲሻሪ እዩ፣ ናይ ውልቀ ሰባት ናይ ሂውማን ራይት እዩ፣ ናይ ሶሻል ጃስቲስ ሕቶ እዩ። ብጣዕሚ ጥንግንግ ዝበለ ዝተወሳሰበ ጉዳይ እዩ። ስለዚ ፍሉይ ኣተሓሕዛ ክግበረሉ ናይ ግድነት እዩ። ብባህልና ጥራሕ ንኺድ ክንብል ኣይንኽእል ኢና። ንዕኡ ከምኡ ዓይነት ፀገም ኣብ ባህልና ተፈጢሩስ ንዕኡ ዝፈትሕ ዓይነት ሜላ ኣብ ሕብረተሰብና ክሳዕ ሕጂ ኣይተፈጥረን። ምክንያቱ ምስ ዓቐንን ስፍሓትን ናይዚ ፀገም ኣጋጢሙና ዘሎ ፍሉይ እዩ። ስለዚ ኣብ ዓለም ግን ከምኡ ዘጋጠሞም ኣለዉ። ካብቲ ናቶም ብዙሕ ክንምሃር ክንክእል ኣለና። ስለዚ ካብ ተመክሮታት ናይ ዓለም ብዙሕ ክንምሃር ክንክእል ኣለና። ከም ዘለዎ ክነምፅኦ ዘይኮንና ግን ናብቲ ባህላዊ ዝነበረ ኩነታትና ምስኡ ተሓዋዊሱ ካስተማይዝ ጌርና ናብ ባህልና ምስ ባህልና ዝቃዶ እንዳረኣና ፍሉይ ኣፈታትሓ ኩነታት ክንገብረሉ ግን ናይ ግድነት እዩ። ጎሲናዮ ክንከይድ ደልዩ ናይ ምርጫ ሕቶ ከማን ኣይኮነን። ምክንያቱ ኣብ ኤሪትራ ነዚ ክፈትሕ ዝኽእል ኣካይዳ ኣይነበረናን። ካብዚ ውሕድ ዝበለ ፅብብ ዝበለ ኣካይዳታት ነይሩና ክኾን ይኽእል እዩ። ስለዚ ናይ ግድነት ናይ ዓለም ተመክሮታት ክንመሃረሉ ክንክእል ኣለና። ክንጥንቀቀሉ ዘለና ምስ ባህልናን ኣካይዳናን ኣዋሲብና ጥራሕ ኢና ግን እምበር ካብ ደገ ዝመፀ ከም ዘለዎ ከዓኒ ክንተኽሎ ኢልና ክንሓስብ የብልናን ጥራሕ ኢና ክንብል ዘለና። እሞ ካብ ተመክሮ ዓለም እንታይ ተማሂርና ንትብላ ብከምኣ ገይረ ጥራሕ፣ ሕጂ ግዜ ይሓፅረና ስለ ዘሎ ብከምኣ ገይረ ጥራሕ ከጠቃልላ። እሞ ናብ ገነት ክገድፈኪ ንሰማዕትና ንገርዮም። ኣይ ክንገድፎን ኢና ንዶክተር ክብረኣብ ዝመፅእ ዘሎ ሕቶታት እንተልይዎም ከም ዝሓቱ ክግበር እዮም። እሞ ዘለና ሕቶታት ጌርና ዝያዳ ክነቋስላ ኢና ነዛ ጉዳይ ኣፀቢቓ መታን ክትርዳእና። ሓራይ የቐኒልና። I think ሎማዓንቲ በዚ ክንውድእ ኢና። በቲ ዝሃቡና ትምህርቲ ብጣዕሚ ፅቡቕን ኣገዳስን እዩ። ንዝመፅእ ሰሙን ከዓ ዶክተር ክብረኣብ ምሳና ክህሉ እዩ። ዝመፅእ ሕቶታት ሕቶን መልስን ጌርና ከነብስሎ ኢና ከምቲ ዝብልዎ ዘለዉ ማለት እዩ። ንሕጂ ዶክተር ክብረኣብ ዕድሜና ኣኽቢርካ ብምምፃእካ ብስመይን ብስም ስኒትን የመስግነካ። ሰንጋል እውን thank you ከም ወትሩ። ክቡራት ተዓዘብትና ከዓ የቐኒልና ምሳና ዝወዓልኩም ዘምሰኹም ማለት እዩ። ንዝመፅእ ሰሙን ምስ ዶክተር ክብረኣብ ክንራኸብ ኢና። የቐኒልና ኩልኩም ተዓዘብቲ። በዛ ናይ ሎሚ ሰዓት በዛ ናይ ሎሚ ፕሮግራም። የቐኒለይ ሰንጋል ስኒት። መደብ ዘተ ኣብ ስኒት ሜድያ ቲቪ። መደብ ዘተ ኣብ ስኒት ሜድያ ቲቪ።